ዝኽርታ ዜማ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ እዋን ኣብ ዝኽርታ ዜማ ብዙሕ ዛንታታት ክንከታተል ቀኒና ኣሎና። ሕጂ እውን ናይ ሓደ ሓውና ዛንታ ሒዘልኩም መፂአ ኣለኹ። ኣብቲ ዛንታ ኩሉ ክትረኽብዎ ኢኹም። ንሓውና ድማ ብዝተኻእለና መጠን ምኽርናን ተስፋናን ኣይንብቀቐሉ። ሰላም፣ ከመይ ቀኒኹም ኣሕዋተይ? ስመይ ንግዚኡ ይተዓቀበለይ። ኣብ ኖርወይ ዝቕመጥ ሓውኹም እየ። ዝነበረን ዘሎን ህይወተይ እንዴ ብዝርዝር ከዕልለኩም፣ ኩሉ ህይወተይ ጽንጽዋይ፣ ስቕ ኢልካ ዕንክሊል፣ ካብ ሙሉእ ሰብ ዶ ወደይ ባዶ ትኸውን ኢኻ። ምናልባት ኣነ እወ ክብለኩም፣ ምኽንያቱ ዘጋጠመኒ እንተስተጋግየ እንተሳጋኒነ ከቢድ ምዃኑ ስለ ዝድምድም። ገሊኹም እውን ካብዚ ናተይ ንላዕሊ ሽግር ትሕልፉ ስለ ትህልዉ ናይ ግድን ኢኹም ኣየናይ ኮይኑ ክትብሉ። እዛ ዘለናያ ግዜ ብፍላይ ኣብ ስደት ዘለና ኣሕዋት እንታይ ወሪድና ይርዳእንን እዩ። እዛ ንነብረላ መሬት ድያ ምጻር ስኢናትና ኮይና ንሕድሕድና ንባዳድል ንዋናጀል ዘለና፣ ዋላስ ምንባሪና ምኽኣል ስኢንናዮ? ብዕድመይ ንእሽተይ ኣይኮንኩን፣ ዓብዪ እውን ኣይበሃልን እየ። ኣብ ውዑይ ዕድመ ዝበሃል ናይ ንእስነት ዕድመ ዝርከብ ሰብ እየ። ኣብቲ ማእከል ሕምብርቲ ኣስመራ ተወሊደ ስለ ዝዓበኹ፣ ከምቲ ንብሎ እውን ስለ ዝዓወልኩ፣ ብዙሕ ሽጣራታት ህይወት ዝፈልጥ እዩ ዝመስለኒ ነይሩ። እቲ ዝፈልጦ ዝመስለኒ ዝነበረ ሽጣራ ግን ናይ ኣንጎሎ ምዃኑ ኣብ ህይወት ዓወት ምስ ሰኣንኩ እዩ ተረዲእኒ። ብጓል ከማይ ዝምካሕ ኣይነበረን። ኣቃሊለ ዘይኮንኩ ዝርእየንሲ ንገለ የዕሩኽተይ ዘግ ኣቢለን ብኽብረቶም ክጻወታ ክርኢ ከለኹ ግን ቀንዲ መኻሪ እየ ዝኸውን። ኣብ ነብሰይ ምስ ወረደት ደኣ እንታይ ኮነ ሰጋእ ዝበልኩ። በዛ ድሒረ ኣብ ልበይ ዝነገሰት ጓልሲ ክንድዚ ይዳኸም? ነብሰይ ግደፍ እባ፣ ንዕባ ሰብ ግበርኒ። ኡፍ፣ ናይ ነብሰይ ገዲፍኩም ተዛረቡ። ኣግዲዓትኒ እያ ትመስል። ኣብ ሱዳን ኣብ ዝነበርኩሉ እዩ እቲ ሌላ ዝጅምር። ንፌበን ኣብ ፈለማ ብዙሕ ይግደሰላ ኣይነበርኩን። ናይ ኤውሮጳ ሕልመይ ከግህድ ገዲፈያ ሰሃራን ጸበባን ሓሊፈ፣ ሕጂ ክገልጾ ዘይደሊ መሰናኽል ርኤ ምስ ህልዋት እየ ተሰምየ። ኣብታ ዝሓልማ ዝነበርኩ ሃገረ ኖርወይ እውን በጺሐ። ሊብያ ኣብ ህይወተይ ዘይሓልፍ በሰላ ኣሪኣትንን ገዲፋትለይን። መባልዕተይን መሳትተይን ዝነበሩ እዮም ብስሕለት ካራ ናይ ዳዕሽ ህይወቶም ዝሰኣኑ። ገለ ውሕዳት መንኪና መሊኣትና ክንተርፍ ከለና፣ እቶም ዝተሓርዱ ድማ ካባና ተፈልዮም እዮም እቲ ዝወረደ ወሪድዎም። እዚ ንግደፎ፣ ካልእ ሓዘን ምልዕዓል ከይከውን። እዚ በሰላ እዚ ግን ብዘይ ምግናን ኣብ ርእሲ ዝነበረኒ መሊሱ ሓላል እዩ ገይሩኒ። ብምንታይ ተኣምኑኒ ትኾኑ? ሊብያ ኣለኹ ኢሉ ዝደወለለይ ሰብ ከምቲ ኣነ ዝረኸብክዎ መከራ ክረክብ ስለ ዘይደሊ እቲ ዝከኣለኒ እየ ዝሕግዞ። እቲ ምንታይሲ ኣብ ነብሰይ ዝወረደ ሕሰም ኣብ ካልእ ሰብ ክሪኦ ስለ ዘይደሊ። ኖርወይ ኣትየ ኣምላኸይ ምሳይ ነይሩ። ኣብ 3 ወርሒ ወረቐት ሒዘ። ስራሕ እውን ከምቲ ኣብ ኣስመራ ዝነበርክዎ ጾመይ ኣይሓደርኩን። ክሳብ ንኹሉ ሰብ ዝገርሞ ልዕሊ ትጽቢተይ ኣታዊ ነይሩኒ። ዕድለይ እውን ዝማረር ኣይኮነን። ዋላ ኣስመራ ከለኹ ትሕቲ ሰብ ሓዲረ ኣይፈልጥን። ኣብ ብዙሕ ስራሕ ብዙሕ ሰዓታት እንዳሰራሕኹ ካብ ነብሰይ ሓሊፈ ንሰበይን ስድራይ እውን ሞራል ኮይነ እየ። መቸም ኖርወይ ሰሪሐ እየ ዝብል። ሳላ ዘየጥፋእኽዎ ኣብ ሕማቕ ነገራት ዘይተዋፈርኩ ድማ ገንዘብ ሒዘ ነይረ። ኣብ ሱዳን ዝገደፍክዋ ጓል ኣቐዲመ ዝጀመርኩልኩም ዛንታ ክምለሶ። ፌበን ከም ሰብ ሕማቕ ኣይኮነትን፣ ክፍእቲ እውን ኣይትበሃልን እያ። ጽብቕቲ ኢልካ ተጋንነላ እውን ኣይኮነትን። ልቦና ኣለዋ እንዴ ዝብል ነይረ። ሕጂ ግን ከም ዘይብላ ኣስተውዒለ። ኣብቲ እዋንቲ ግን ገለ መቐረት ከም ዘለዋ እየ መደምደምታ ወሲደ። ካብ ሱዳን ተበጊሳ ብባሕሪ ሰጊራ ከም ትመጽእ ነጊራትኒ። ሓቂ ዘረባ ፍርም ኣሰንቢደ ንፌበን ኣነ ዝረኸብክዎ መታን ከይትረክብ ብፕሮሰስ ከውጽኣ ምዃነይ ኣመዝጊበያ ከም ዘለኹ ከረድኣ ፈቲነ። ኣይሰምዐትንን። ተበጊስያ ሊብያ ኣትያ እውን ደዊላትለይ። ኣይተራስሐትን ከማን ከፊለ ቀልጢፈ ኣውጽያ። እንደገና እውን ባሕሪ ሓሊፋ ከም ሰባ ኢታሊ ኣትያ እንታይ ከም ዝሓሰበት ንጀርመን እየ ዝደሊ ምስ በለትኒ ከፊለ ድላያ ክትገብር ናጽነት ሂበያ። ሓንቲ ዝፈርሓ ዝነበርኩ ጉዳይ ነይራ። ገንዘብ ስለ ዝኸፈልኩላ ከይፈተወት ናባይ ከይትውስን ኢለ ከም ድላያ ክትከውን ተፍቅሮ ሰብ እንተልዩዋ እውን ድላያ ክትገብር እየ ነጊረያ። ከምዚ ክብላ ከለኹ ድሌታ ከይገፍፍ እምበር ካብ ሓልዮት ዘበገሰ ፍቕሪ ኣብ ልበይ ክምንጩ ይርድኣኒ ነይሩ እዩ። ኣብ ሊብያ ከላ ሕማቕ ከይረኽባ ፈሪሐ ከይደወልኩላ ኣይውዕልን፣ ንሳ እውን ከይደወለትለይ ኣይትውዕልን። እዚ ዘምጽኦ ይኸውን ዘይከም ናይ ሱዳን ምሉእ ኣቓልቦይ ክትገዝኣኒ ክኢላ። ንተፍቅሮ ሰብ ግን ናጽነቱ ተሓለኻሉ እዩ እቲ ዝበለጸ። ንሳ ከም ዘይትደልየኒ ክትነግረኒ ኣይትኽእልን እያ። ንጀርመን እየ ዝደሊ ምስ በለትኒ ግን ገለ ነገር ከም ዘለዋ ተረዲእኒ ድላያ ክትገብር እውን ካብ ልበይ ኣሚነ ተዛሪበያ። ምሳይ ክትከውን ከም ትደሊ ናተይ ምዃና ዓው ኢለ እያ ተዛሪባ። ጀርመን ምስ ኣተወት ክረኽባ እውን ስለ ዝነበረኒ ባዕለይ ከይደ ረኺበያ። ንወርሒ ዝኸውን ዕረፍቲ ወሲደ ምስኣ ከሕልፎ እዩ ሓሳበይ። ኣብ ጀርመን ምስ ኣተኹ ዘይተጸበኽዎ ነገር እዩ ጸኒሑኒ። ምሳይ ኣብ ዓራት ከላ እያ ምስ ካልእ ወዲ ትጸሓፍ፣ ተሓቢኣ እውን ትረኽቦ፣ ነዊሕ ተዕልሎ። ተጸሚመ። ገለ ነገር ክገብር ግን ነይሩኒ። ተሓቢኤ ናምበር ወሲደ ነቲ ወዲ ደዊለ ተረጋጊኤ ኣዘራሪበዮ። ንርእሰይ ዝጨደኒ መልሲ እውን መሊሱለይ። ሕሰብዎ፣ ንዓኣ ክረክብ ክንደይ ተሳጊረ መጺአ ከለኹ ኣለኹልካ ዝበለትኒ፣ ምስ ስድራኣ ዘላለየትኒ፣ ምስ ስድራይ እውን ዘፋለጥክዋ ሕጽይተይ ዝበልክዋ፣ ሎሚ ዶ ጽባሕ ንምርዖ እንዳበልናያ ከምዚ ትገብር ዘላ። እቲ ወዲ ጌጋ ስለ ዘይብሉ ረጊኤ ኩሉ ነገር ነጊረዮ። ሕጽይተይ ምዃና፣ ምስኣ ዝነበረኒ ርክብ ሓንቲ ከየትረፍኩ ተዛሪበዮ። ጽቡቕ ከማን ኣይመለሰለይን። ንሳ እኮ ባዕላያ ከም ትፈትወኒ ትነግረኒ። ንስኻ ኸኣ ብገንዘብ ክትገዝኣ ኣይትሕሰብ ኢሉ መኺሩኒ። ስምዑኒ እሞ ኣሕዋተይ፣ እታ ዝፈራሕኽዋ በሉ መጺኣ። ኣነ ብገንዘብ ድየ ገዚኤያ? ሽግራ ርእየ ደይኮንኩን ኣሕዋተይ ገዲፈ ኣብዚ ብጻሕ ኣብጺሐያ። እዚ ገይረ እውን ድላይኪ ምረጺ ኢለያ። ባዕላ ደይኮነትን ምሳኻ እያ ኢላትኒ። ናይ ዘለኣለም ምዃና እውን ነጊራትኒ። እሞ እንታይ ደኣላ ብገንዘብ እዩ ክገዝኣኒ ዝሓስብ ትብሎ? ንሳ እንተ ዘይትብሎ ንሱ ከምኡ ኣይምበለን። እንድዒ በቃ ብዙሕ ነገር ኣሎ ክገልጾ ዘይደሊ። እቲ ዝገርመኒ ኸ ከም ዝደወልኩሉ ምስ ነገራ ከም ነብሪኣ ክትጥሕረኒ ደልያ። ንዕኡ ከም ተፍቅር እውን ኣነጺራትለይ። እሞ ንስኺ ምስኡ ህይወትኪ ስርዒ፣ ኣነ ድማ ህይወተይ ክገብር ግደፍኒ ኢለያ። በቲ ዝገበርካለይ ጽቡቕ ነገር ክኸስረካ ኣይደልን ኢላትኒ። እንታይ ከም ዝኾንኩ ኣይርድኣንን፣ መሊሰ ይኣምና። እዋይ ናተይ ሕመቕሲ፣ ሕስብ ከብሎ ከለኹስ መመሊሰ እኮ እየ ድሓርቕ። ጀርመን ንዓኣ ክረክብ ከይደ ከም ሰብ ከማን ኣይቆጸረትንን፣ ክብሪ ከማን ኣይሃበትንን። ኣነ ንወለደይን ንወለዳን ብማዕረ እየ ዘኽብር፣ ክሰድድ ከለኹ እውን ከምኡ። ንሳ ግን ንስድራይ ይትረፍ ክትድውለሎም ባሕሪ ምስ ሰገረት ሓንቲ መዓልቲ እውን ሓቲታትኒ ኣይትፈልጥን። ናብታ ሕማቕ መዓልቲ ክወስደኩም፣ ዓርካ ደዊሉ ሎሚ ክትመጸካ እያ፣ ሰዓት 7 ምስኣ ቆጸራ ኣለና። ሕደር በላ ተሓዲራ ክትርእያ ኢኻ ኢሉኒ። ሕደር ኢለያ ስራሕ ከም ዘለዋ ነጊራ ኣብታ ዝበላ ሰዓት ገዲፋትኒ ከይዳ። ሽዑ ዝኾንክዎ ክነግረኩም ኣይክእልን እየ። ሸይጣን ጥራይ ኮይና እያ ተሰሚዓትኒ። ክልቲኦም ዝመሃዝዎ ድዩ ዋላስ ንዓይ ክቕብጽ ኢሉ እዩ ከምኡ ኢሉኒ ግን ክሳብ ሕጂ ዝፈልጦ የብለይን። ካብ ጀርመን በሪረ ነርወይ ተመሊሰ። ናብ ሆላንድ ከይደ እውን እቲ ዝሓመቐ ሰብ ኮይነ። ኩሉ ገንዘበይ ኣብ መስተ ክዘርዎ ጀሚረ። ኢደይ ኣብ ሆላንድ ክህብ ምስ ሓሰብኩ ኣሕዋተይ እዞም ሓላላት ፍጥረት ኣድሒኖምኒ። ኣዝየ ዝፈትዋ ዝነበርኩ ሰበይ እውን ካብ ሆላንድ ከፊላ ኣፋንያትኒ። ረኣዩኒ እሞ መምለሲ ሰልዲ ዘይብለይ ሰብ እኮ እየ ኮይነ። ክንደይ ሰብ ባዕለይ ከም ዘይከፈልኩሎምን ከም ዘየእተኽዎምን ሞራል ከም ዘይሃብኩ፣ ክንደይ ፕላናት ከም ዘየውጻኹን ብሰንካ ኣብ ዝተሓተ ደረጃ ወሪደ። ሳላ ኣዕሩኽተይን ስድራይን ኣብዚ እዋን ደሓን ኮይነ ስርሐይ እውን ተመሊሰዮ ኣለኹ። ዋላ እኮ ክንድቲ ናይ ቀደመይ ይሰርሕን ይሕጎስን እንተዘየለኹ፣ ቁሩብ ግን ሕሸ ናብ ዝመቀረ ህይወት ክሰጋገር ኣብ ጻዕሪ ይርከብ። ስድነታ መግለጺ የብሉን። ኣነ ኣብ ሕማቕ ህይወት ክኣትወላ ድድሌታ ፍቕራ ወጺለይ ኢለ እንዳተጓዓዝኩ መሊሳ ደዊላ ከም ትደልየኒ ነጊራትኒ። ከይደወልካለይ ኣይትውዓል ትብለኒ። ንሳ ተዘይደዊላትለይ ሩፍታ እየ ዝረክብ። ክትድውለለይ ከላ ግን ናብ መስተ ይኣቱ። ነጊረያ፣ በቃ ኣብ ድላይኪ ህይወት እተዊ፣ ንዓይ ግን ቀሪበ ኣለኹ ክርስዓኪ ኣይትደውልለይ ይብላ። እንታይ እየ በዲለያ ግን ዘይርድኣኒ፣ ዳግማይ ንህይወተይ ናብ ጥፍኣት ትፈርደኒ ኣላ። ስድራይ ክሳብ ኣብ ፈኸራ እዮም በጺሖም። በጃኺ ሓግዝና ግደፍዮ ኢሎማ። ኣይትሰምዕን እያ። ኣብ ሞባይለይ ሚስ ኮል እንተገይራ ከይተረድኣኒ ይድውለላ። ድምጻ ተሰሚዐ ምሉእ ለይቲ ክሰቲ ይሓድር። በቃ ኣይቅበላን ይብል እሞ መሊሰ ይቕበላ። ፌስቡክ ብሰንካ ምጥቃም ገዲፈዮ እየ። ሚስ ኮል ክትገብረለይ ከላ ግን ገለ ዝኾነት ይመስለኒ። ፍቕራ ብድንጋጼን ሓልዮትን ኣብ ሊብያ ከላ ስለ ዝኣተወኒ ግዲ ኮይነ እንዳ ጸላእኽዋ ይደልያ። ኣሕዋተይ፣ ህይወተይ ብግሉጽነት ነጊረኩም ኣለኹ። ሕጂ ኣሕዋት ክትኮኑኒ ይደሊ ኣለኹ። እስከ ምኸሩኒ። ከመይ ተገበርኩ ይሕሸኒ? ብኸመይ ክኸጨክነላ? ሓንቲ ሳክት ሰብ ምዃና ኣብ ኤውሮጳ ምስ ኣተወት ነጺሩለይ እዩ። ግን ክጸልኣ ዓቕሚ ስኢነ። ለዋህ ድየ ኮይነ ኣይርድኣንን፣ ምውሳን ስኢነ። ገለ እባ በልዋ በጃኹም። ግደፍዮ፣ ዝሓለፈ ዝበደልክዮ ህይወቱ ዝዘረግከሉን ይኣኽለኪ እባ በልዋ። በጃኹም፣ ንዓኹም ተሰማዕትኩም ምዕድ ኣብልዋ። ሕጂ እንታይ ይደሊ ኣለኹ መስለኩም? እቲ ዝበለጸ ሰብ ኮይነ ከምቲ ዝነበርክዎ ምስ ኩሉ ሰብ ፍቕርን ሰላምን ክገብር፣ ከም ቀደመይ ሽመይ ንፉዕ ሰብ ክበሃል፣ ነብሰይ ወኒነ መናብርተይ ክመርጽን ሕጉስ ህይወት ከሕልፍን ኣሕዋትን ኣዕሩኽን የድልዩኒ ኣለዉ። ነዚ ጀሚረዮ ዘለኹ መንገዲ ሰላም ክቕጽሎ ሓይሊ ኣምላኽ ለምኑለይ፣ ምኽርኹም ድማ ለግሱለይ። ሓውኹም ኣማኒ ሰብ ካብ ኖርወይ። ክቡር ሓውና፣ ምሳይ እኮ ብዙሕ ኣዕሊልካስ ዝተራእየኒ እውን ነጊረካን ነቒፈካን፣ ብዓቕመይ እውን ኣጆኻ ኢለካ። ሰማዕቲ እውን ኣገዳሲ ምኽሪ ከም ዝህቡኻ ይተኣማመን እየ። እንታይ ግበር መስለካ? ሕጂ ንስኻ የለኻን። ነታ ናትካ ነፍሲ ንፌበን ክተመሓድራ ገዲፍካላ ኣለኻ። ስለዚ ንስኻ ዘይሓለኻላ ነፍሲ ፌበን ከም ድላያ እንተመሓደረታ፣ ኣብ ድላያ እንተቐመጠታ ኣይተሓዘላን እዩ። ነታ ናትካን ተገድሰካን ትጸልወካን ነብስኻ መጀመርታ ኣብ ትሕቲ ቁጽጽርካ ምለሳ እሞ ካብኡ ኢኻ እቲ ትደልዮ ህይወትን ንስኻን ክትረኽቦም ትኽእል። ከምቲ ኣብ ቅድሚት ዝገለጽካዮ ሽጣራ ህይወት ክትፈልጥ ተደሊኻ እቲ ምስጢር ነብስኻ ምፍታውን ቋሕ ኢልካ ምርኣይን እዩ። ኣማንን ሓላይን ክትከውን እቲ ዝበለጸ፣ ንነብስኻ ግን ኣብ ዋጋ ዕዳጋ ዘየእቱን ዘይሃስን ክኸውን ኣለዎ። እንተዘይወሲኽካሉ ልቦናኻ ኣብ ዛንታኻ ኣሎ። ብልሕኻ እውን ካብ ቃላትካን ሕሉፍካን ክንርዳእ ኣይተጸገምናን። በሊሕ ምዃንካ እኹል ኣይኮነን። ብልሕኻ ንስሕለት ህይወት ምስ ዘጎድም ግን እቲ ብልሒ ብልሒ ይጽዋዕ። ኣብዛ ንነብረላ ዘለና ዓለም ንፉዕ ኔርካ ጸገማት ኣብ ነብስኻ ምስ በጽሑ ሰገጥ ክትብል ዘሎን ዝጸንሐን ምዃኑ ክሕብረካ ይፈቱ። ንጸገማትካ ፈሊጥካ ከምዚ ናትካ ተበግሶ ወሲድካ ምኽሪ ክትሓትት እንተጀሚርካ ሓደ ስጉምቲ ኬድካ ኣለኻ። ኩሉ ኣብ ከባቢኻ ዘሎ መኻሪኻ ኣብ ነጻ ህይወት ስለ ዘሎ ብሉጻት ሓሳባት ክህበካ እዩ። እቶም ምኽርታት ትፈልጦም ዝነበርካዮም ምስ ኣዘከሩኻ ክትሕጎስ ኢኻ። ክትትግብሮም ድማ ካልእ ስጉምቲ እዩ። ክትትግብሮ እንተኾይንካ ጽባሕ ክገብሮ እየ ኣይትፍቶ። እንታይ ደኣ ጽባሕ ክትመውት ምዃንካ ኣሚንካ ስራሕ። ናይ ሎሚ ኣብ ሎሚ ኣጻፍፎ። ጽባሕ ድማ ምስቲ ሒዛቶ ትመጽእ ሕቶታት ክተራኽበካ እያ። ከም ያዕቆብ እንታይ ምበልኩ መስለካ? ንዓኻ ምስ ፌበን ልዕሊ ፍቕሪ ሓልዮት እዩ ዘለካ። ሰብ ክተፍቅር ተኾንካ መጀመርታ ነብስኻ ኣፍቅራ። ንነብስኻ ሰባት ከም ድላዮም ክገብርዋ ኣይትፍቀድ። በቲ ዝገበርካላ ጽቡቕ ነገር ጠላም ከይትበሃል ክትከስረካ ስለ ዘይደለየት እምበር ምሳኻ ፍቕሪ ዝበሃል የብላን። ትደልየካ ጓል ከም ዘላ እውን ነጊርካኒ ኔርካ። ሕጂ ኩሉ ሰብ ንኽትውስን ዝሕግዙኻ ሓሳባት እዩ ክህበካ እምበር እቲ ወሳኒ ንስኻ ባዕልኻ ኢኻ። ክድምድመልካ፣ መጀመርታ ነብስኻ እሞ ወንና፣ ካብኡ ኣብ ምርጫ ዕዉት ክትከውን ኢኻ። ፌበን ግን ንግዚኡ ካብ ቴሌፎንካ ኣርሕቃ። ክቡራት ሰማዕቲ፣ ነዛ ዛንታ ብዕምቆት ሰሚዕና ምኽርና ወስ ንበሎ። ኣብ ዝመጽእ ግዜ ብኻልእ ዛንታ ክንራኸብ ኢና። ብሩኽ ምሸት። ኢልኪ ዶ ኣይነበርክን ኪዳን ኣቲኽለይ? እንታይ ደኣ ኾንኪ ጠሊምክኒ ፍቕረይ? ምዃን ኣነ ኣፍቂረ ኣበይ ይኾነለይ? እወ ኣነ ፈትየ መዓዝ ይሰምረለይ? ኣነ ኣፍቂረ ኣበይ ይኾነለይ? እወ ኣነ ፈትየ መዓዝ ይሰምረለይ? ማዕተበይ በጢሰ ምእንቲ ፍቕርኺ፣ ማዕተበይ ክሒደ ምእንቲ ፍቕርኺ፣ ኩሉ ነጺጉኒ ሓፍተይ ብሰንክኺ፣ ኩሉ ጸሊኡኒ ሓፍተይ ብሰንክኺ። ገጸይ ማዳ ኮይኑ ብኽቱር ሓሳባት፣ ገጸይ ማዳ ኮይኑ ብኽቱር ሓሳባት፣ ኣብ ዙርያይ ከቢቦም ናይ ሓዘን ወደባት፣ ኣብ ዙርያይ ከቢቦም ናይ ሓዘን ወደባት፣ ናይ ክሕደት ጎደና መን እዩ ሓቢሩኪ ትኸድዮ ዘለኺ እግርኺ ኣየ መልእኪ። ምሒልኪ ዶ ኣይነበርክን ኪዳን ኣቲኽለይ? እንታይ ደኣ ኾንኪ ጠሊምክኒ ፍቕረይ? ምዃን ኣነ ኣፍቂረ ኣበይ ይኾነለይ? እወ ኣነ ፈትየ መዓዝ ይሰምረለይ? ምሒልኪ ዶ ኣይነበርክን ኪዳን ኣቲኽለይ? እንታይ ደኣ ኾንኪ ጠሊምክኒ ፍቕረይ? ምዃን ኣነ ኣፍቂረ መዓዝ ይኾነለይ? እወ ኣነ ፈትየ ኣበይ ይሰምረለይ? ከመይ ዕድል እዩ ንዓይ ገጢሙኒ፣ ከመይ ዕድል እዩ ንዓይ ገጢሙኒ፣ ሰብ እንተፍቀርኩሲ ኩሉ ይኸድዓኒ፣ ሰብ እንተፍቀርኩሲ ኩሉ ይኸድዓኒ። ኣይትተዓደሎ ከፊኡ ትዕድልተይ፣ ኣይትተዓደሎ መሪሩ ትዕድልተይ፣ ጣዕሳን ሓሳባትን ቃንዛ ኮይኑ ርስተይ፣ ጣዕሳን ሓሳባትን ቃንዛ ኮይኑ ርስተይ። ናይ ክሕደት ጎደና መን እዩ ሓቢሩኪ ትኸድዮ ዘለኺ እግርኺ ኣየ መልእኪ እግርኺ።